ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሰላም፣ ከመይ ትቕንዩ ተኸታተልቲ መደብ መማቕርቲ ስፖርት? ንሎሚ ድማ ገለ ካብ ኣዛነይቲ ዜናታት ስፖርት ሒዝናልኩም መጺና ኣለና። ምሳና ክትጸንሑ ብኽብሪ ንዕድመኩም። ኣዳላዊ ናሆም ሃይለ። ክርፍስ ኣብ መንጎ ኣንስቲ ሜስን ሮናልዶን። ንልዕሊ 10 ዓመት ማራኺ ውድድር ንብሉጽ ተጻዋታይ ዓለም ዘርኣዩና ብሉጻት ኣጥቃዕቲ ናይዛ ምድሪ ሊዮነል ሜስን ክሪስቲያኖ ሮናልዶን ኪኖቲ ኣብ ኩዕሶ እግሪ ዝገብርዎ ክርፍስ ሕጂ ድማ መልክዑ ቀይሩ ብኣንስቶም መንያ ጎብለል ናይ መራኸቢ ብዙሃን እትኸውን ንዝብል ሕቶ ንምምላስ ኣብ ጽዑቕ ውድድር ኣቲና ኣለዋ። ቅድሚ ሕጂ ኣብ መንጎ በዓልቲ ቤት ጀራር ፒኬ ህብብቲ ድምፃዊት ሻኪራን ነታ ካብ 1994 ክሳብ 2012 ህብብቲ ድምፃዊትን ተላሃይትን ኣባል ስፓይሲ ገርልስ ዝነበረት በዓልቲ ቤት ኣርሓ ማእከል ሜዳ ማንቸስተር ዩናይትድ ዝነበረ ዴቪድ ቤክሃም ዝኾነት ቪክቶርያ ቤክሃም ዝተኻየደ ኩን ኦፍ ሜድያ ንምዃን ዝተገብረ ቁርቁስ ናይ ቅድሚ ሕጂ ተዘክሮ እዩ። እዚ ናይ ሕጂ ኣብ መንጎ ሰበይቲ ክርስቲያኖ ሮናልዶ ዝኾነት ጆርጂና ሮድሪጌዝን በዓልቲ ቤት ሊዮነል ሜሲን ነቲ ኣብ ኢንስታግራም ዝገብርዎ ፖስትታት መን ዝለዓለ ኣታዊ ይረክብ ንዝብል ኣፍካ ማይ ዘምዕቕ ቅልስ ኣቓልቦ ብዙሓት ኣፍቀርቲ ስፖርት ዓለም ስሒቡሎም። ከም ውፅኢቱ ድማ ኣብ ነፍሲ ወከፍ ዝልጥፍኦ ልጥፎታት በዓልቲ ቤት ክርስቲያኖ ጆርጂና ኣብ ነፍሲ ወከፍ ፖስት ትገብሮ 29,587,000 ፓውንድ ክትረክብ እንከላ፣ ሰይቲ ሊዮነል ሜሲ ኣንቶኔላ ድማ ብ6,000 ፓውንድ ጥራይ ተበሊጻ ኣብ ነፍሲ ወከፍ ልጥፎኣ 23,915,000 ፓውንድ ኣታዊ ትረክብ። ንውፅኢት ባሎን ዶር 2019 ተኸቲሉ ዝወፀ ዜና ብምዃኑ ብዙሓት ተንተንቲ ክርስቲያኖ ካብ እግሩ ንዝሰኣኑ ሽልማት ባሎን ዶር ካብ በዓልቲ ቤቱ ጆርጂና ብምርካቡ ልቡ ዝተጸናንዐ ይመስል ክብሉ ይድእልሉ ኣለዉ። ካይል ዎከር ብዙሕ ገንዘብ ብምውፃእ ገዝኡ የተዓራሪ። እንግሊዛዊ ናይ ክንፊ ተኸላኸላይ ክለብ ማንቸስተር ሲቲ ካይል ዎልከር 1 ሚልዮን ፓውንድ ብምውፃእ ንገዝኡ የተዓራርዮም። ነቲ ዘደንቕ ቤት ድማ ግሩም ዝኾነ ዲዛይንን ኣብ ማእከል ስፍራተ ገዛን ዓብዪ ባር ከም ዝገበረሉ ይፍለጥ። ነቲ ኣብ ነጸላ ገዛ ናይ ዋይን ሩኒ ኣብ ለካቲት 2019 ብ3.5 ሚልዮን ፓውንድ ወጻኢታት ገይሩ ዝገዝኦ በዓል ሽዱሽተ መደቀሲ ዓብዪ ርሻን ናይቲ ብሉጽ ኣከፋፋሊ ማንቸስተር ሲቲ ዝነበረ ኣየርላንዳዊ ስቲፈን ኣየርላንድ ኣብ ፕሬስበሪ ፔሻየር ዝነበረ እዩ። እቲ ኣሳና ዝብል ስም ዝተዋህቦ ዓብዪ ቤት ሓሙሽተ ገጻት ክህልዎ እንከሎ፣ ዓሳ ዝንቀሳቐስሉ ኣኳርዩም፣ መሐንበሲ ክፍሊ፣ ናይ ማይ መንጫዕጫዕታ፣ ጂም፣ ከምኡ እውን መጻወቲ ጌምን ፑልን ዘጠቓልል እዩ። እቲ ምንጪ ከም ዘረጋግጾ፣ ዎከር ነቲ ምዕሩግ ገዛ ብካሽ እኳ እንተገዝኦ፣ ቅድሚ ሙሉእ ብሙሉእ ናብቲ ገዛ ምእታዉ ግን ዓሸርኡ ከንብር ስለ ዝደለየ እዩ ብዙሕ ወጻኢታት ገይሩ ከጸባብቖ ዝወሰነ ትብል መረብ ሓበሬታ ESPN። ኣብቲ ናይ ምሕዳስ እዋን ድማ በዓልቲ ቤቱ ስቲፈን ኣየርላንድ ጀሲካ ተረኺባ ነይራ። ሽወደናዊ ፍሬዲ ሊዩምበርግ ምስ ሰበይቱ ይፋጠጥ። ኣብ 1998 ኣርሰን ቬንገር 3 ሚልዮን ሂቡ ካብ ሃምልስታይድ ቪኪ ንናይ ሽዑ ተጻዋታይ ናይ ሕጂ ኣርሰናል ዘሎ ሽወደናዊ ፍሬዲ ሊዩምበርግ ምስ ገዝኡ ብዙሕ ከይጸንሐ ኣብ ሜዳ ኣርሰናል ሃይበሪ ካብቶም ቀልጢፎም ዝደመቑን ዝተኸልዑን ተጻወትቲ እዩ ኮይኑ። ኣብ ልቢ ብዙሓት ደገፍቲ ኩዕሶ እግሪ ኣርሰናልን ተቐማጦ ለንደንን ቦታ ክረክብ ዝኸኣለ ሊዩምበርግ ሰበይቱ ጽልልቲ ደጋፊት ክለብ ቶተንሃም ምዃና ንብዙሓት ደገፍቲ ኣርሰናል ዘይወሓጠሎም ነገር እዩ። እቲ ኣብ 2014 ምስ ደጋፊት ክለብ ቶተንሃም ዝኾነት ናታሊ ፎስተር ዝተመርዓወ ሊዩምበርግ ድሕርቲ ኣብ 2018 ናብ ምስልጣን ኣካዳሚ ክለብ ኣርሰናል ምምጽኡ ምስ ሰበይቱ ኣብ ገዝኡ ንዝህልዎም መንያ ናይ ለንደን ጎብለል ዝብል ቁርቁስ ርክቦም ኣንፈቱ ከይስሕት ድማ መቕርቦም ኣብ ሻቑሎት ይርከቡ። እቲ ምስ ትካል ካልቪን ክሌን ናይ ሙታንቲ ማለት ናይ ሙታንቲ ምውዕዋዕ ዝሰርሕ ሊዩምበርግ ብዘይካቲ ንኣርሰናል ሒዙ ዘካይዶ ግጥማት ኣብ ገዝኡ እውን ካልእ ርብርብ ይጽበዮ ከም ዘሎ ይፍለጥ። ኣብ ስነ ስርዓት ቃል ኪዳኖም ዝተረኽበ ጎብለል ሓለቓ ጋንታ ክለብ ኣርሰናል ዝነበረ እንግሊዛዊ ቶኒ ኣዳምስ ድማ ነቲ ጉዳይ ብሃንቀውታ ካብ ዝጽበዮ ሓደ እዩ። ኔይማርን ፍቕራዊ ህይወቱን። ኣብ ናይ በረድ ጸወታ እትነጥፍ ላቲሽያ ቡፎኒ ስለቲ ምስ ኔይማር ዘለዎ ሓቀኛ ርክብ ምላሽ ሂባትሉላ። ካብቶም ዝለዓለ ኣታዊ ናይ በረድ ጸወታ እትረክብ ቡፎን ምስ ኔይማር ዘለዋ ርክብ ኪንዮ ምሕዝነት እንተዘይኮይኑ፣ ከምቲ ሰብ ዝሓስቦን ዝግምቶን ሓቀኛ ናብ ሓዳር ዝኸይድ ፍቕሪ ከም ዘይኮነ ገሊጻ ኣላ። እቲ ብሉጽ መሓዛ ንኔይማር እትብሎ ቡፎን፣ ኣብ ብዙሕ በዓላትን ኣጋጣሚታትን ብሓንሳብ ንረአ ኢና። ኣብ ኩሉ ሸነኽ ናይ ህይወትና ንተሓጋገዝን ንተሓታተትን ኢና። ኣብቲ ኣነ ዝነጥፈሉ ዓይነት ስፖርት ድማ ድሌት ስለ ዘለዎ ይሕግዞን የርእዮን ትብል እታ ነቲ ስቕታ ዝሰበረት ቡፎን። ምርጫ ሃገርና ኤርትራ ንባሎን ዲኦር። ንጥፈታት ባሎን ዲኦር ቅድምን ድሕርን ወትሩ ኣቓልቦ ኣፍቀርቲ ኩዕሶ እግሪ ዓለም ምስ ሰሓበ እዩ። ብዙሓት ነቲ ናይታ ዓመት ንኽዕወት ተስፋ ዝተገብረሉ ተጻዋታይ ድምጾም ክህቡ ክረኣዩ እንከለዉ፣ ገሊኣቶም ድማ ድምጹ ዝብለካን እንታይ ወሪድዎም ክሳብ ዘብለካ ኢኻ ትኸውን። ካብቲ ዘገርምን ንብዙሓት ኣፍቀርቲ ስፖርት ዓለም ኣቓልቦኦም ዝሰሓበ፣ ናይ ሕቡራት ኢማራት ዓረብ ብመንገዲ ዳፍር ኣላህ ሞሃዲን ካብ MBC TV ዱባይ ዝሃብዎ ምርጫ እዩ። ንዕዉት ባሎን ዲኦር ሊዮኔል ሜሲ ክሳብ ሓሙሻይ ምርጫኦም ክገብርዎ ዘይምኽኣሎም ክሳብ ሕጂ ንብዙሕ ሰብ ኣርሚምዎ ዘሎ ምርጫ እዩ። ንሳቶም ኣብ ምርጫኦም ቀዳማይ ንክርስቲያኖ ሮናልዶ፣ ካልኣይ ንሪያድ ማህረዝ፣ ሳልሳይ ንሞ ሳላሕ፣ ራብዓይ ንምባፔ፣ ሓምሻይ ድማ ንሮበርት ሌዋንዶውስኪ እዮም ካርድ ምርጫኦም ክጥቀሙሉ ዝኸኣሉ። ከም መስሓቕ ኮይኑ ክሳብ ሕጂ ዝተፈላለያ ማዕከናት ዜና ዓለም ዝዋዘያሉ ዘለዋ ናይ ሃገረ ስሪላንካ ምርጫ እዩ። ንሳቶም ብመንገዲ ሓፊስ ማሪካር ካብ ዴይሊ ኒውስ ኣብ ዝሃብዎ ምርጫ ቀዳማይ ኣሌክሳንደር ኣርኖልድ፣ ካልኣይ ኦባሚያንግ፣ ሳልሳይ ኣንትዋን ግሬዝማን፣ ራብዓይ ሮበርት ሌዋንዶውስኪ፣ ሓምሻይ ድማ ሓላው ልዳት ክለብ ባርሴሎና ጀርመናዊ ቴርሽቴገን እዮም። ኣፍሪቃውያን ሃገራት ነዚ ብኣዳለውቲ እቲ ሽልማት ዝተዋህቦም ዕድል ተጠቂሞም ድምጾምን ሂቦም እዮም። ንሃገርና ኤርትራ ወሲኽካ ድማ ብርክት ዝበላ ሃገራት ኣፍሪቃ ድምጸን ካብ ዝሃባ ንኽትኣምን ዘጸግም ምርጫ ሽዱሽተ ሃገራት ኣፍሪቃ ሎሚ ክንምልከት ኢና። ኤርትራ ብመንገዲ ሚካኤል ስዩም ካብ eriinternationalsports.org፣ ቀዳማይ ንምባፔ፣ ካልኣይ ንክርስቲያኖ ሮናልዶ፣ ሳልሳይ ሊዮነል ሜሲ፣ ራብዓይ ሳዲዮ ማነ፣ ሓምሻይ ፒየር ኤመሪክ ኦባሚያንግ። ማውሪታንያ ብመንገዲ ኣዝማል ሃይዶ ካብ ኤክስፕረስ ስፖርት ኤን ሌኪፕ፣ ቀዳማይ ቪርጊል ቫን ዳይክ፣ ካልኣይ ሳዲዮ ማነ፣ ሳልሳይ ሊዮነል ሜሲ፣ ራብዓይ ኬቪን ዴ ብሩይነ፣ ሓምሻይ ምባፐ። ሊብያ ብመንገዲ ኣሕመድ ኢዳራ ካብ ዘ ሊብያን ኦብዘርቨር፣ ቀዳማይ ሊዮነል ሜሲ፣ ካልኣይ ክርስቲያኖ ሮናልዶ፣ ሳልሳይ ሳዲዮ ማነ፣ ራብዓይ ኩዋን ኣጉዌሮ፣ ሓምሻይ ኤዲን ሃዛርድ። ካሜሩን ብመንገዲ ጉስታቭ ሳምኒክ ካብ ላክቱ ስፖርት፣ ቀዳማይ ቪርጊል ቫን ዳይክ፣ ካልኣይ መሓመድ ሳላህ፣ ሳልሳይ ሳዲዮ ማነ፣ ራብዓይ ኣሊሰን ቤከር፣ ሓምሻይ ኣሌክሳንደር ኣርኖልድ። ሰኔጋል ድማ ብመንገዲ ኣልዮ ጎኮሎኮ ካብ ኦል ኣፍሪካ፣ ቀዳማይ ሳዲዮ ማነ፣ ካልኣይ ሊዮኔል ሜሲ፣ ሳልሳይ መሓመድ ሳላህ፣ ራብዓይ ኩሊባሊ፣ ሓምሻይ ቪርጊል ቫን ዳይክ። ቶጎ ብመንገዲ ማቲያስ ኣየና ካብ ራድዮ ሎሜ፣ ቀዳማይ ቪርጊል ቫን ዳይክ፣ ካልኣይ ክርስቲያኖ ሮናልዶ፣ ሳልሳይ ሁጎ ሎሪስ፣ ራብዓይ ሊዮኔል ሜሲ፣ ሓምሻይ ሳዲዮ ማነ። ናይ ያያ ቱረ ናይ ሕልሚ ጋንታ። ኣይቮርያዊ ኮኸብ ተጻዋታይ ያያ ቱረ ምስ ክለባት ባርሴሎናን ማን ሲቲን ብምዃን ዓበይቲ ዓወታት ዝተጎናጸፈ ተጻዋታይ እዩ። እዚ ግዙፍ ተኽለ ሰብነት ዝውንን በዓል ሓይሊ ፈረስ ተጻዋታይ ኣብ ጸወታ ኩዕሶ እግሪ ብታሪኽ ዝፈልጦምን ብኣካል ካብ ዝረኣዮምን ምስኡ ሓቢሮም ካብ ተጻወቱ ተጻወትቲ እታ ንሱ ዝበለጸት ኢሉ ዘቖማ ብልጽቲ ጋንታ እዚኣ እያ። ሓላው ልዳት ፋቢያን ባርቴዝ ፈረንሳ፣ ተኸላኸልቲ ካፉ ብራዚል፣ ባሬዚ ኢጣልያ፣ ቤከንፓወር ጀርመን፣ ማልዲኒ ኢጣልያ። ካብ ኣከፋፈልቲ ድማ ሜሲ ኣርጀንቲና፣ ቬራ ካብ ፈረንሳ፣ ዚዳን ካብ ፈረንሳ፣ ማራዶና ካብ ኣርጀንቲና። ኣጥቃዕቲ ሮቤርቶ ባጆ ካብ ኢጣልያ፣ ፔለ ካብ ብራዚል። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።